ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ኣማማይ፣ ኣብ ቲሪቱ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። እዋ፣ ቀሊል እዩ እኮ። ሓጺር ምርጫ ተምርጽዮ። ወይ ንዓይ ምረጽ ወይ ከኣ ንዓኣ ምረጽ ተብልዮ። እንዴ፣ ፈሪሐ እንድየ፣ ሕማቕ መልሲ ከይስማዓኒ። እዋ። ሓቂ ተነጊርክኒ ደኣ ንምንታይ ዘይኣምነኪ? ዋላስ? ንሪታ፣ እቲ ምንጋር እኮ ሓቂ ምንጋር ኣይኮነን ኣሰኪፉኒ። ግን ዋላ ነጊረኪ ክትኣምንኒ ትኽእሊ ኢኺ። ትኾን ኣለኻ። ነጊረካ ኣለኹ። ካልኣይ መዓልቲ። በቃ ተረዲኤካ። ከም ዘለኻዮ እንተቐጺልካ ግን ሓደ መዓልቲ ብሕማቕ ኢኻ ትውድቕ። ይኣምኖ እምበር፣ ግን ነታ ምስኡ ዘላ ሰብ ኣይኣምናን እየ። ብዛዕባ እዚ ሕስብ የብልክን። ንዓኺ ዘገድሰኪ ሰብ እኮ ካሌብ እዩ። ንካሌብ ከኣ ትኣምንዮ ኢኺ። ስለዚ ንሳ ትገብሮ ነገር የለን። ግን እኮ ንሳ ኣይፈለጥካያን። ሓደ መዓልቲ ከተስሕቶ ትኽእል እያ። ብሓንሳብ ምናልባት ናይ መስተ ከይከውን ገጸይ ሓዘን ኣምሲልዎ ነይሩ። ሄይ ካሌብ ሓወይ፣ ንዓይ እሞ ፈጺምካ ክትሓብአለይ ኣይትፈትን። ድሓር ከኣ ውሽጥኻ ብሰንከይ ማዕረ ክንደይ ዝሳቐ ኣሎ፣ ዝጠፍኣኒ ከይመስለካ። ብዛዕባ እዛ ቃል ዋ፣ እንታይ ክትገብር መጺኻ? እንታይ ክትገብር መጺኻ? ክዳን ክጠርንፍ እንታይ? ክንከይድ ኢና። ዋ፣ ናበይ ክኸይድ? ኣይከይድን እየ፣ ቆይላ ከዋርደካ ዝበል ይምጻእ። ዝበሊ፣ ገዛ ምሳይ ኢኺ ትኸዲ። እንታይ ክገብር ምሳኻ ክኸይድ? ወይተይ፣ ሓድሽ ህይወት ክንጅምር ኢና። ኣንተ በጃኻ ኢለካ ውጻለይ። ዘይትወጽእ ተኾንካ ግን እንታይ ከም ዝገብር ነጊረካ ኣለኹ። ወይተይ፣ ጥንስቲ ምዃንኪ ሰሚዐ ኣለኹ። እቲ ውላድ ከኣ ናተይ እዩ። ናትካ ኣይኮነን፣ ውጻእ! ናተይ እዩ! ኩሉ ብሓይሊ ክገብሮ ኣይትደፋፍእኒ። ሕጂ ግን ክዳን ክጠርንፍ ንዕናይ ምሳይ። ኣይከይድን እየ፣ ኣይከይድን እየ፣ ውጻለይ! ብህይወት ከለኹ ኣነ ኣብዚ ገዛ ክገድፈኪ ይክእል እየ። ሕጂ ግን ንዕናይ። ኣነ ኸኣ ምሳኻ ብህይወት ከለኹ፣ ካብ ምሳኻ ዝነብር ሞት እየ ዝመርጽ፣ ሞት! ዊንታ፣ ሕማቕ ነገር ክገብር ኣይትደፋፍእኒ። ሽግራትና ብህድኣት ክንፈትሖ ደሊ ኣለኹ። ኣንታ ውጻለይ! ምሳኻ ዝፍታሕ ሽግር የብለይ። ንስኻ ኢኻ ሽግረይ። ውጻእ! ማራ ዶ ክብረት ርኢኺ? ካብ ሕጂ ግን ብክብረት ዝበሃል ነገር የለን። ንዓና ውጻእ! ፈንወኒ ኢደይ! ማራ ዶ ግልጺ ሓቀይ? ካብ ሕጂ ግን ብክብረት ዝበሃል ነገር የለን። ንዓና ፈንወኒ ኢደይ! ውጻእ! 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 እንታይ ትገብር ኣለኻ? ንረአ ኢና። ካሌብ ደሓን ዲኻ? ካሌብ ደሓን ዲኻ? ደሓን እየ፣ ወላ ሓንቲ ማማ። ዊንታ፣ ደሓን ዲኺ? እንታይ እዩ ጌርኪ? ሕክምና ንኸይድ ደሞ? ወላ ሓንቲ ገበረኒ። እምቧ፣ ኣነ ነዚ ሰብ እዚ ክቐትሎ እየ። ድሓር ከኣ ኣነ ብዘየለኹሉ ምሽ ማዕጾ ትኽፈት ኢለኪ? ንስኻ መሲልካኒ እየ ከፊተዮ። መጻኻ። ወዲ እዛ ጓሓፍ። ትፈልጥ መሆን ሓወይ፣ ብጣዕሚ እዩ በቃ ጽምዋ ተሰሚዑኒ ዘሎ። ኣቲ ሊዳ ሓፍተይ፣ በጃኺ ተማርሪ። ኣነ ጓል ኣንስተይቲ ከተማርር ተርእየ ነብሰይ ኣይክእልን። ጓል ካብ ምጭናቕ ሓሊፋ ካልእ እንታይ ትገብር ኢልካያ? ንሱ እያ ዓቕምና በጃኻ። ከምኡ ትበል በጃኺ። ኣታ ናሆሜ፣ ንዓኻ ጸዊዐ ዶ ጨኒቐካ? እምበኣር እምበር ጸዋዕክኒ። ንኻልእ ሰብ ዘማኽሮ የብለይን። እተፍቅሮ ሰብ የሕሊፍካ ክትቦ ከለኻ ክትጸልኦ ብጣዕሚ እዩ ከቢድ። ይርዳእኒ እዩ ሓፍተይ። ንምንታይ ግን ከምኡ ጌርኪ? ዋላ ነጊረካ ክትፈልጦ ኣይትኽእልን ኢኻ። ኣብ ነብስኻ ተዘይወሪዱ ስምዒቱ ብዙሕ ክርደኣካ ኣይክእልን እዩ። ምናልባት በጺሕኒ ክኸውን፣ ግን ንምንታይ ኢኻ ኣሕሊፍኪ ትህብዮ ዘለኺ? ኣነ ናቱ ምርጫ ኣይኮንኩን። በይነይ ኣፍቂረዮ። ንሱ ኸኣ ክሳብ ሕጂ ክተፍቅርዮ ዝሰማዕኒ ዶ? ኩሉ ሰብ እዚ ሕቶ ዝሓተኒ፣ ግን ክምልሶ ከቢድ እዩ። እዚ ኩሉ ኣብ ልዕለይ ዝፈጸሞ በደል ተረሲዐ ምስኡ ክነብር ዕድል ተዝህልወኒ ነይሩ ደስ ምበለኒ ነይሩ። ስለዚ ሓድሽ ህይወት ክትጅምሪ ኣለኪ። ንሱ ናይ ባዕሉ ህይወት ክሳብ ዝመረጸ ንስኻ ናትኪ ህይወት ምርሒ። ከምዚ ትብሎ ዘለኻ ግን ቀሊል ኣይኮነን። እንዳጸላእኩ እየ ዘፍቅሮ ኣነ ግን ንሰኒ። ንሱ ኸኣ ኣይፈልጥ ኣይትንገረኒ። ግን ንምንታይ ከምኡ ኮይኑ? እንታይ ማለት እዩ ንምንታይ ከምኡ ኮይኑ? ከምዚ ንምንታይ እንዳፍቀርኩዋ ከፍቅረኒ ዘይከኣለ? ኣነ ሓዊ እንታ ንምንታይ ይመስል? ፍቅሪ እኮ ውድድር ኣይኮነን። ትዝክሮ ዶ መጀመርታ ህይወት ሰለስተና ከለና ከመይ ዓይነት ከም ዝነበርና? ሊዱ፣ ንሱ ረስዕዮ፣ ሓሊፉ እዩ በጃኺ። ኣነ እውን ክዝክሮ ኣይደልን እየ። ኩሉ ግዜ ክርስዖ ዝሓስብ። ግን ንምንታይ እዮም ዊንታ ኩሉ ግዜ ኣወዳት ከምኡ ገይሮም ዝበኣሱና ኢለ ከዓ እሓስብ። ካብ ንምንታይ ኢልኪ ትሓስቢ ግን ንዓኺ ዘፍቅሩኺ ሰባት ከም ዘለዉ እንተትሓስቢ ኣይምሓሸን? ዘይተፈጥረ ነገር እሞ ብኸመይ እየ ክሓስብ? ወይስ ካብኣቶም ኮለኛ ክኾን ኣለኒ? ብዙሕ ነገር እኮ እዩ ዝፍጠር። ግን ንዓኻ ይባል። ደስ ክብለኒ ወይ ከተጸናንዓኒ ትሓስብ ከለኻ ኣይትፍከር። ናይ ብሓቂ እየ ሊዱ። ንሳምን ዊንታን ትረስዒ። ከባቢኺ ኣስተውዕሊ። ብዙሕ ነገር ክረኣየኪ እዩ። ንሳሚ ክርስዖ እንድሕር ኮይነ ካብዛ ዓዲ ጠቕሊለ እየ ክወጽእ ዘለኒ። እምበር ኣብዛ ዓዲ ከለኹ እንድዒ ዝርስዖ ኮይኑ ይስምዓኒ። ሊዱ፣ ንሱ እኮ ቦታ ክንድቲ ዝረሓቐ ይርሓቕ። ኣብቲ ኮይኑ ኣብቲ ኮይኑ ካብ ልብኺ ተዘይወጽእ ኩሉ ሓደ እዩ ንዓኺ። እንድዒ ካብ ኣብ ቅድሚ ዓይነይ ዝሪኦ ግን ከምኡ እዩ ዝሕሸኒ። ግን እቶም ዘፍቅሩኺ ሰባት ብሰንኩ ክትገድፍዮም ማለት ድዩ? ክላእ፣ እንታይ እሞ ልበይ ክሳብ ንሳሚ ሃሊ፣ ምስኦም ሃሊ ኣይሃሊ እንታይ ክኣክለኒ። ርሑስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ሄሎ ሊዱ፣ ዘይከውን ነገር ኢና ጌርና። ኣነ እኮ ብሰላም ዝወስዳ እምበር ከምዚ ገይሩ ብዕግርግር ዝወስዳ ኣይመሰለንን። ንኹላትና ኣይመስለናን እዩ ነይሩ። እንድዒ እንታይ ዓይነት ፍቕሪ እዩ ዘለዎም ምርዳእ እኮ ኣቢኒ። ሊድያ፣ እዚ ፍቕሪ ኣይኮነን። ንኽቐትላ ኣሕሊፍና ዝሃብናዮ ኮይኑ እዩ ዝስምዓኒ ዘሎ። እንታይ ጸገም እዩ ወደይ እዚ? ካሌብ ከ ደሓን ድዩ እሞ? ደሓን እዩ። ደሓን ከ ኣይኮነን። ብሕርቃን ክትኮስ ይደሊ ነይሩ። ኣብቲ ሰዓት እቲ ግን ብኣይ ደይኮነ ብዊንታ እዩ ዝሓስብ ነይሩ። እዋእ፣ ንዓኺ ገዲፉስ ናብኣ ከይዱ ማለት ድዩ? ግደፍዮ እንዶ ዋላ ንሱ ተኸደ፣ ንዓይ እኮ ይግብኣኒ እዩ። ንሳ እምበር ኣነ እኮ ኣይተጎተትኩን። ድሓር ከኣ ዝገበርናዮ ነገር ብጣዕሚ እዩ ጠዒስኒ ዘሎ። ሊድያ፣ እርዳእኪ ኣሎ ድዩ? ብጣዕሚ ኢና ተጋጊና። ጽቡቕ ኣለኺ ንሱ ደኣ። ከምኡ ክንገብር ኣይነበረናን። ግን ካሌብ ምስ ሳሚ ርክብ ከም ዘለኪ ፈለጠ ምሽ ዶ? ኣይፈለጠንን። እምበር ዊንታ ደኣ ኣሕሊፋ ዘይሃበትኒ። እምበር ኣነ ምዃነይ ተፈሊጡ ደኣ ክቐትለ። ኣይተረድኣንን። ንስኺ ኢኺ ንዊንታ ማዕጾ ከም ትኸፍት ጌርክያ? ኣታ ካሌበይ። ከምኡ ኣይኮነን። ኣነ ብሰላም መንገዲ ዝፈትሕዎ እዩ መሲልኒ ነይሩ። ኖ፣ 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 ኖ። ኣነ ፍጹም ኣይኣምንን እየ። እምቧ። ንስኺ እሞ ፍጹም ኢኺ ከምኡ ክትገብሪ ዘይትኽእሊ። ጌሬ፣ ግን በቃ ይቕሬታ፣ ኣይትሓዘለይ። ዮዲስ ማዕጾ ከፊታ ንሳሚ ገዛ የእትያቶ? እዚሞ ፍጹም ክኣምነኪ እውን ኣይክእልን። ኣታ ካሌበይ፣ በቃ ንሳ ካባይን ካባኻን ክትርሕቕ ዝገበርክዎ መንገዲ እዩ። ኣይትሓዘለይ በጃኻ፣ ይቕረ ግበረለይ። እንታይ ይዓብሰለይ ይቕሬታ? ዮዲት፣ ኣባኺ ዝነበረኒ እምነትን ፍቕርን እኮ ኢኺ ሴርክዮ ዘለኺ። ይርዳእኪ ኣሎ ድዩ? ኣነ ከምኡ ኢለ ኣይኮንኩን ሓሲበ። በቃ ዊንታ ካብ ህይወትና ትወፀሉ መንገዲ እየ ሓሲበ። ይርዳእኪ ኣሎ ድዩ ትብልዮ ዘለኺ? እዚ እኮ ጉዳይ ዊንታ ጥራይ ኣይኮነን። ጉዳይ መን ምዃንካ ዘፍልጥ እዩ። ኣነ ዘፍቀርኩዋ ለዋህን ቅንዕትን ዮዲት ከምዚ ትገብርኒ። ሰብ ንኽሳቐ የሕሊፋ ኣይትህብን እያ። እታ ንስኻ ትፈልጣ ዮዲት ብፍቕሪ ከም ትጽለል ጌርካያ ኢኻ። ካልእ ሰብ ኮይና እያ። ኣነ ወላ ሓንቲ ገበርኩ ግን ዝብለኪ የብለይን። እወ ክትብለኒ ትኽእል ኢኻ። ንዓይ ከም ዘይትብለኒ እፈልጥ እየ። ንዊንታ ግን ክትብላ ትኽእል ኢኻ። ግን ኣነ እንታይ በዲለካ? እንታይ በዲለ? ክሳብ ሕጂ ወላ ሓንቲ ይበደልክኒ ነርኪ። ሕጂ ግን ልበይ ሴርክዮ። እንታይ ይስምዓካ ኣሎ? ምናልባት ንዓይ ዝስምዓኒ ዝነበረ ስምዒት ሕጂ ይስምዓካ ከይህሉ። ኣነ ልብኺ ሰበርክዎ፣ ግን ኣዒንትኺ ብቕንኢ ዓዊሩ። እወ፣ መሲልካ ዶ? እወ ዓዊሩ። ከምዚ ትዛረብዮ ዘለኺ እንተዝኸውን ክንደይ ደስ ምበለኒ ነይሩ። ኣነን ንስኽን ግን ካብ ሕጂ ንዮ ከምዚ ኢልና ክንቅጽል ኣይንኽእልን ኢና። ኣበይ ዶ ካብ ሓንሳብ ነይርና ኢና? ንዓይ ገዲፍካኒ ካብ ትኸይድ እኮ ነዊሕ ኮይኑ እዩ። ክሳብ ሕጂ ብኣኺ ተስፋ ቆሪጸ ኣይፈልጥን እየ ነይረ። ንዊንታ ተዘፍቅር ከኣ ንዓኺ ምተመሳሰልኩኽን። እንድዒ እምበር፣ ኣብ ልዕሌኻ ዝተፈጸመ ጭካነ ኣብ ልዕለይ ከይትደግሞ እየ ዝፈርሕ ዘለኹ። ከም ዝመስለኒ ኸኣ ቀስ ብቐስ ኢኻ ትርሕቀኒ ደሊኻ። ከምኡ ኢኺ ትሓስቢ ማለት ድዩ? ሓቅኻ እምበር ንሱ እዩ። ካብ ቃላተይ ንላዕሊ ትኣምንዮ ንሱ ነገር እንተኾይኑ ሓደ ነገር ክነግረኪ እየ። ሳሚ ጥዑይ ሰብ ኣይኮነን። ዝሓመመ ሰብ እዩ። ንስኻ እኮ ኢኻ ናባና ክመጽእ ጌርካዮ ዘለኻ። ኣይተረዳእካን ዶ ክሳብ ሕጂ ምሽ? ድሓር ከኣ ንዊንታ እምበር ንዓይ ደልዩ እኮ ይመጽእ። ኣነ እንድየ ኣምጺኤዮ፣ ባዕለይ ከም ዝርሕቕ ክገብሮ እየ። ቁሩብ ግን ግዜ ሃብኒ፣ ገዛ ክሳብ ዝረክብ። እንታይ? ገዛ ክትቅይር ኢኻ ማለት ድዩ? ዘምጻእኩልኪ ሽግር ባዕለይ ጥራይ እየ ክርሕቆ ዝኽእል። ስለ ኩሉ ነገር ግን ይቕሬታ ግበርለይ። ሰሰናዩ። ኣዛ ዓርከይ፣ ኮፍ ምባል ፍቀድ። ናሆም ናይ ቀደም ዓርከይ። ተዘይተጋግየ፣ ሕክያ ሰልቺካ ኢኻ ምስለኒ ኣዕሩኽ ቀይርካ ኔርካ። ሕጂ ግን ቀጽልታ ክሰምዓካ። እንታይ እንታይ ክሰምዓካ? እይ፣ ምስ ዝፈትዎ ዓርከይ ኮፍ ኢለ ሻሂ ክሰቲ ይክእል? ኣይትኽእልን ኢኻ። እይ፣ እንታይ ጸገም ኣለዎ? እቲ ሓድሽ ዓርክኻ ምሳይ ተሪእካ፣ ዕርክነትኩም ፋሕ ክብል ይኽእል እዩ። ኣነ ኸኣ ብሰንከይ ዕርክነትኩም ፋሕ ክብል ኣይደልን እየ። ትፈልጥ ዲኻ? ላግጽኻ ብጣዕሚ እየ ናፊቐዮ ነይረ። ኣነ ግን ዋላ ሓደ ነገር እየ ዘይናፍቕ። ጸገም የለን። ግዴታ እኮ ኣይኮነን ክትናፍቐኒ። ኣነ ብምንፋቐይ እኹል እዩ። እኹል ኣይኮነን። እንታይ ደሊኻ መጺኻ ንገረኒ። እንታይ እሞ ክደሊ ኣነ? ኖ፣ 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 ኖ። እሶም ድዮም ናባይ ልኢኾምኻ? ደሓር ከ እንታይ ድዮም እዮም ብዛዕባይ መሊኦምኻ? ሳብ ምንታይ ኢኻ ትዛረብ ዘለኻ? ስማዕ ኖ፣ እሶም መን ምዃነይ ጽቡቕ ገይሮም ኣይፈልጡን እዮም። ንስኻ ግን ኣዳዕዲዕካ ትፈልጠኒ ኢኻ ንዓይ። ሳሚ፣ ከምዚ ትዛረቦን ትገብሮን ዘለኻ ኣነ ከማን ኣይፈልጠካን። ኣይትፈልጠኒ ኢኻ ሓቀይ? ስማዕ ሳሚ፣ ኣነ ዓርከይ ርእየ ኢለ እየ ሰላም ክብለካ መጺአ እምበር ዘረባ ከበጻጽሕ ኣይመጻእኩን። ደሓር ከኣ እዞም ትብሎም ዘለኻ ሰባት ንስኻ ኢኻ ብኦም ትሓስብ ዘለኻ እምበር ዘኪሮምኻ ከማን ኣይፈልጡን። ብዘረባኻ ንዓይ ከተታልለኒ ትኽእል ኢኻ ነው። ኦኬ፣ ሕጂ እናተረዲእኒ። ኣነ እየ ኣብ ልዕሌኻ ተስፋ ዘይቆረጽኩ እምበር ንስኻ ደኣ ወዲእኻ ዲኻ ዓርክነትካ። ኣነ ኣይኮንኩን እኮ ንዘይረብሕ ሰብ ክብል። በቃ በቃ፣ ካብዚ ንላዕሊ ኣየድልን ዘረባ። ይቕሬታ ግን ስለ መጽየ ዝረበሽኩኹም። ኩሉ ነገር ባዕለይ እየ ገይረዮ። ስለዚ እየ ከኣ እናተቐጻዕኩ ዝነብር ዘለኹ። ዋ፣ ንስኺ ደኣ እሞ እንታይ ጌርኪ? ደሓር ከኣ ጉዳይ ሳሚ እንድሕር ኮይኑ እኮ ብዘይ ፍላጥ ኢኺ ጌርክዮ። ሕጂ ንዝሓለፈ ነገር ክመልሶ ዝኽእል ኣይመስለንን። ሓንሳብ ኮይኑ እዩ በቃ። ዮዲት ሓፍተይ ከም ተጣዓስኪ ይርድአኒ እንድዩ። ግን ወላ ኣነ እየ ተጣዒሰ። ግን ካብ ፈቲና ኣይኮንናን ጌርናዮ። ዋ፣ ባዕላ ኣብዚ ከምዚ ነገር እትያትና። ሊዱ፣ ነብስና ደኣ ነታልል ከይንህሉ። ኣነ ምሳኺ እንዳተዛረብኩ ተዘይሰምዓኒ ነይሩ እኮ ኣይምነገረቶን ነይራ። ከተባእሰና ተትደሊ ነይራ ከኣ ንኻሊእ ምንጋራ እኹል እዩ ነይሩ። ኦይ፣ ኣብ መጻወድያ ዊንታ ተገሪኻ ከይትኣቱ ጥራይ። ናይ ምንታይ መጻወድያ? ሓራይ ንኻሌብ ኣይነገረቶን ኢልና እስከ ንሕሰብ። እዚ ግን ኣብ ቅድሜኺ እዩ። ብድሕሬኺ እንታይ ኢላ ከም ትዛረቦ ግን ንሳ ኣይትፈልጥን ኢኺ። ሽዑ ዘይነገረቶ ግን ካባኺ እምነት ክትረክብ ስለ ዝደለየት እያ። ናተይ እምነት እሞ ንዓኣ እንታይ ይገብረላ? እንዴ፣ እሱስ ወላ ንዓይ ኣይርድአንን። ግን ዘክሪ ጽቡቅ ጌርኪ ንዓይ ዝገበረትኒ ነገር። ኡፍ፣ ባዕላ ትፈልጥ ሊዱ ሓፍተይ በጃኺ ኢለኪ። ኣነ ግን ድሕሪ ሕጂ ብኣኣ ምሕሳብ ክገድፎ እየ። በቃ፣ ብቐሊሉ ኢኺ ግን ተስፋ ትቖርጺ። ኣነ ግን ንኻሌብ ተፍቅሮ እዩ ዝመስለኒ ነይሩ። ሕጂስ የፍቅሮ እንድየ። ግን ንሳ ንዊንታ መሪጹ ዲኺ ክትብሊ? ንስኺ ከኣ በቃ ብሓንሳብ ኢድኪ ሂብኪ። ኣነ ከምዚ ዓይነት ጸወታ ምጽዋት ኣይክእሎን እየ። ሊዱ፣ ተረድእኒ ከኣ ባስኺ። ሓራይ፣ ግን ካብ ካሌብ ጠቕሊልኪ ዲኺ ክትርሕቂ? እዋእ፣ ንሱኸ እንታይ ሓስብ ኢልኪ ትሓስቢ እኒኺ? ዝብለኪ ዘለኹ ኣይተረዳእክን ድዩ ዘሎ? ንሱ እኮ እዩ ክገድፈኒ ደልዩ። ብሰንከይ እኮ እዩ ገዛ ዝቕይር ዘሎ። ንስኺ ከኣ ኣርኪብኪ ብዛዕባኺ እንታይ ይሓስብ ህሉ ትብልኒ? ተረጋግኢ እሞ ዮዲት ዓይነይ። እዋእ፣ ግን ኣፍቃሪኻ እንዳጸደፈ ስእልካ ምርኣይከ ቅኑዕ መስለኪ? ንሓደ ሰብ ካብ ምርጫ ክትኣልዮ ትኽእል ኢኻ። ኣሜን ኢልካ ምቕባል እዩ ንኹሉ። ዊንታ ከኣ ካባና ንላዕሊ ተመራጺት ኮይና ኣላ። ኣነ ግን ኣይኣምነሉን እየ እዚ ነገር። ድሌታ ክትገብር ከኣ ኢደይ ኣጣሚረ ይሪኣኒ። እቲ ሕቶ እኮ ዊንታ እንታይ ትገብር ኣይኮነን፣ እሶም እንታይ ይገብሩ እዩ። እዋይ ጁዴ፣ ብዊንታ ግን ቀልጢፍካ ከምዚ ኢልኪ ኢድ ክትህቢ ይመስለኒ ነይሩ። ኣነ ብዊንታ ኢደይ ኣይሃብኩን፣ ካሌብ እዩ ስዒሩኒ። ኣነ ከገድፈኪ፣ እዛ ዘረባ ከኣ ደማ ኣውጺእና። በቃ በል ሓራይ፣ ክድውለልኪ እየ በቃ። ኣነ ኸዓ ንእሽተይ ስራሕ ኣላትኒ። እሞ ንስኻ እውን ከምዚ ዓይነታት ፍቕሪ ዘይኮነሉ ሰብ ኢኻ ማለት እዩ። ዋ፣ ንዓባ ካሌብ ሓወይ፣ ንዓኻ እኮ ኣፍቃሪት ኣላትካ። ንስኻ ኢኻ ትኸታ ዘለኻ እምበር። ተፍቅረኒ፣ ግን ከኣ ዘይትኣምነኒ ከኣ ኣባብል። ካሌብ፣ ኣነ ሓደ ነገር ጥራሕ እየ ክብለካ ዝኽእል። ዮዲት ብጣዕሚ ጥዕይቲ ቆልዓ እያ። ሕጂ ከማን ከይተምልጠካ። ኣንታ ንሆ፣ እሞ ጥዑይ ሰብ ከምዚ ዓይነት ነገር ይገብር ድዩ? ስምዓኒ ኣሎ። ብቕናዕ ዓይና ዓዊራ እኮ ኢልካኒ ካሌብ። ዊንታ ካብ ትመጽእ እኮ ኩሉ ዶባኻ ናብኣ ኮይኑ። ክኸውን ይኽእል እዩ። ግን ልበይ ግን ምስ ኣእምሮይ እዩ ዘሎ። ብግብሪ እሞ ርእያ። ሕጂ ደኣ ትርጉም የብሉን በጃኻ። ክሓተካ ንዊንታ ተፍቅራ ዲኻ? ኣላ ኣለኹ። እስኻ እምበኣር ከምኡ ሓሲብካ? ከመይ ዘይሓስቦ? ንዊንታ ክትብል እኮ ኢኻ ንዮዲት ትገድፍ ዘለኻ። ኣነ ንማንም ሰብ ኢለ ንሰብ ኣይገድፍን እየ። እሱ እኳ እዩ ዘይተረድኣኩም ዘሎ ናተይ ባህሪ። ስማዕ ካሌብ ሓወይ፣ ኣነ ከም ጸግዒ ዮዲት ወይ ሓዊ ዮዲት ኮይነ ዘይኮነ፣ ከም ዓርክኻ መጠን እየ ዝዛረበካ ዘለኹ። ነገራት ሓንሳብ ኣብ ምጅማሮም ክበላሸዉ እንተ ደኣ ጀሚሮም፣ ንኸተስተኻኽሎም ሽግር እዩ። ስለዚ ግዜ ይኸደካ ኣሎ፣ ተጠቀመሉ። ዕድል እዩ ንሆም ዓርከይ። ንሆ ዓርከይ እንታይ ይብለኒ ነይሩ መስለካ? ንስኻ ንፍቕሪ ኣይተፈጠርካን እዩ ዝብለኒ ነይሩ። ኣታ ካሌብ ሓው፣ እቲ ንሱ ዝበለካ ዘረባ ሓቂ ኢልካ ትኣምነሉ እንተ ደኣ ኾንካ ሕሙም ኢኻ ማለት እዩ። ወይስ ዝነበረኩም ፍቕሪ ጸወታ እዩ? ሓቅኻ ኢኻ፣ ሕሙም ይመስለኒ። ግን ፍቕሪ እምነት ዘይሃልይዎ እንታይ ትርጉም ኣለዎ? ዮዲት ከኣ ንዓይ ኣይትኣምነንን እያ። ግን ከኣ ተፍቅረካ እያ። ቅድሚ ዊንታ ምምጻእ እኮ ሕጸ ክትገብሩ ከም ዝወዳእኩም ኣይትረስዕ። እስከ ምኸረኒ። ዓርክኻ ከም ኣድጊ ዝረኣየ ዝብኢ ዳምዳም እንዳበላስ ንዊንታ ከመይ ገይረ እየ ክገድፋ? ናቱ ዝኾነ መፍትሒ ክንገብረሉ ኢና። ግን ብዛዕባ ነብስኹም ከኣ ክትሓስቡ ኣለኩም። ክላእ፣ ሕጂ ደኣ እንታይ መፍትሒ ኣለዎ? ምኽንያቱ ሳሚ ዊንታ ከም ዝጠነሰት ፈሊጡ እዩ። እንታይ? እዋ። ስለዚ ዝግበር ነገር የለን። ዊንታስ ካብ ሳሚ ጠኒሳ ትብል ኣለኻ? እዋ። ጽባሕ ቆጸራ ኣለኩም እንዲ። ባዕላ ክትነግረካ እያ። ሕጂ ግን ኣነ ክኸይድ ዶ? ጽናሕ ደሓን፣ እሞ ከብጽሓካ ዶ ገዛ? ኖ፣ ኖ፣ ደሓን። ኣነ ንፋሳት ሃረምኩ ክኸይድ እየ። ከምኡ ሓይሽልካ? እዋ። ሓደራኻ ግን ኣይትረስዕ ዝበልኩኻ ነገራት። ግዜ ከደካ ኣሎ። ተጠቀመሉ። ጸገም የለን። ቻው። እሺ። ቻው ካሌብ። ኦኬ። ዊንታስ ካብ ሳሚ ጠኒሳ? ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ህሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ፍሉይነት ኣኾዳይ ሻምፖ እንታይ እዩ? ኣብ ሓጺር ግዜ ንጨጉርና ጸሊም እዩ ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ። ኣኾዳይ ሻምፖ። ኣብ ዝደለኻዮ ኣብ ሙሉእ ዓለም ዘሎ ናይ ሓበሻ ድኳን ኬድካ ኣምጻዮ። ተደሊኻ እውን ኣብ ናትና ዌብሳይት ኣቲኻ ኣዝዞ። ኣሞረ፣ ግን ንምንታይ ኢኺ ትኸትኒ ዘለኺ? እንታይ ኮንኪ ትቀይርኒ ዘለኺ? ንምንታይ ኢኺ ግን ዘይትኣምንኒ? ንምንታይ ኢኺ ተቀይርክኒ? ኣነ ካባኺ ወጻኢ ማንም ጓል ከም ዘየፍቅር ምሽ ትፈልጢ ኢኺ። ስለምንታይ ትርሓቕኒ ኣለኺ? መደብና እኮ ብዙሕ እዩ ነይሩ። ንምንታይ ግን መደብና ኣፍሪስክዮ? ደሓን ግን ዋላ ተተፈላለና ኩሉ ግዜ ከም ዘፍቅረኪ ትረስዒ ኢኺ። ሶሪ ዊንታ። ሰኺረ መፅየ ምሽ ድቃስ ከሊአኪ። ጸገም የብሉን። ንዓይስ ከልኣካኒ። ግን ንዮዲት ሰኺርካ ከለኻ ዘይኮነስ፣ ማይ ሰቲኻ እንተትዛረባ እቲ ዝተዛረብካያ ጽቡቕ ነይሩ። ክትሰምዕኒ ጸኒሕኪ ዲኺ? እንዳ ዝደቀስክኒ መሲልኒ ነይሩ። እኮ ሰሚዐካ እየ። ካብ ብሰንከይ ሰላም ዝሰኣኑ ሰባት ከለዉ ከመይ ኢለ ክድቅስ ትሓስበኒ? ዊንቲ፣ ምሽ ከምዚ ዓይነት ዘረባ ከይትዛረቢ ኢለኪ? ሓቂ እንድዩ እሞ፣ ሓቂ እንድዩ እሞ ተካለይ። ድሓር ከኣ ኩሉ እቲ ሓቂ ንዮዲት ነጊርካ ክትርድኣ ጥራይ እዩ ዘለካ። ንሳ ክትርድእ እንተዘይከኣለት ከ እንታይ ክገብር ኣለኒ? ክትርድኣካ እያ። ርስዐዮ ካባ። ንምንታይ ግን ሓሲኽኒ? ማለት፣ ዮዲት ኳሕኲሓትኪ ከላስ ኣይኳሕኳሕትኒ ኢልኪ? ዋ፣ እሞ ዘይኳሕኳሕትኒ? ኣነ እኮ እየ ንስኻ መሲልካኒ ባዕለይ ከፊተዮ። ዊንታ፣ ዘይኮነ ዘረባ እንድዩ ትዛረብ። ዮዲት ባዕላ እኮ እያ ነጊራትኒ። ፕሊስ ካሌብ፣ ሕጂ ዕረፍ፣ ድሓር ንዘራረብ። ኦኬ። ዊንታ ሓብተይ፣ እንድዒ፣ እዚ ኩሉ ነገር ዝበልክኒ ሳሚ ዓርከይ ይገብሮ ኢለ ክኣምን ብጣዕሚ ጸጊሙኒ። ሓቅኻ፣ ዓርክኻ ስለ ዝኾነ ንክትኣምኖ ኣዝዩ ከጸግመካ እዩ። ጉዳይ ዕርክነት ጥራይ ዘይኮነስ ብሓፈሽኡ ከኣ እምበር ገሪሙኒ። ዊንታ፣ ትሕስዊ ኣለኺ ማለተይ ኣይኮነን፣ ግን ናሆም ሓወይ፣ ዘይኣመንካኒ ኢለ ኣይኩርን እየ። ምኽንያቱ በዚ ጉዳይ እታ መሓዛይ ዝብላ ሰብ ከማን ፈጺማ ስለ ዘይኣመነትኒ። ሊዱ እኮ ሓቃ እያ። ምኽንያቱ ንሳ እውን ኣብ ዓራት እያ ረኺባትኩም ንኽልቴኹም መስለኒ። እወ፣ ጽቡቕ ኣለኻ። እወ፣ ብዓራት ሪኣትና። ግን ብኸመይ ምኽንያት ኣብቲ ዓራት ምንባርና ንኸረድኣ ዕድል ከማን ኣይሃበትንን። ሰብ እኮ ብቕንእን ሕርቃንን ተደፋፊኡ ናብ ጸላኢኡ ክቕይረካ ይኽእል። ሳሚ ግን ሓደ ነገር ክነግረካ ናሆም። ምስ ሳሚ ንኽንደይ ዝኣክል ግዜ ኢኹም ኣዕሩኽ ነይርኩም? ማለተይ ንሳሚ ዝበሃል ሰብ ማዕረ ክንደይ ኢኻ ትፈልጦ? ሳሚ ደኣ እሞ ሓመድ ልሒስና እኮ ኢና ዓቢና መስለኒ። ኣሃ፣ እሞ ሳሚ ክልተ ዓይነት ገጽ ከም ዘርእስ ትፈልጥ ኢኻ ማለት እዩ። ስምዒ ዊንታ፣ ሳሚ ዓርከይ ንዝደለዮ ነገር ክረክብ ዘይፍሕሮ ነገር ከም ዘይብሉ እፈልጥ እየ። ግን ማዕረ ክንድዚ ከም ዝኸይድ ኣነ ኣይፈለጥኩን። ክኣምኖ ጸጊምኒ። ሓቅኻ ኢኻ ክኸውን ይኽእል እዩ። ምኽንያቱ ነዚ ኣብ ልዕለይ ዘጋጠመ ነገር ካልእ ሰብ ንዕኡ ከም ዘጋጠሞ ገይሩ ተዘዕልለኒ ነይሩ ፈጺመ ኣይምኣመንኩን። ቶታሊ ፍቕሪ ጀሚርኩም ኣይትፈልጡን ኢኹም ማለት ድዩ ዊንታ? ኣይንፈልጥን ኢና። ግን ዓርክኻ ጸገም ኣለዎ። ኣነ ኣብ ጎነይ ክትከውን ኣይደልን እየ። ካብ ጎነይ ርሓቐለይ ክብሎ ከለኹ እንታይ ከም ዝብለኒ ትፈልጥ? ሻሂ ንስተ፣ ንመሳሕ፣ ንደረር፣ በቃ። እንታይ ከም ዝብል ከማን ጠፊኡኒ እኮ። ወላ ሓንቲ ናሆም ሓወይ፣ ወላ ሓንቲ ትበል። ሓደ መዓልቲ ግን ሳሚ እንታይ ዓይነት ሰብ ምዃኑ ንኹላትኩም ከርእየኩም እየ። ዊንታ ሓብተይ፣ ሳሚ ከምኡ ይገብር ኢለ ኣነ ክኣምን ኣጸጊምኒ። ንስኺ ትሕስዊ ኣለኺ ክብለኪ እውን ኣይደፍርን። ግን ከቕርበኪ ዘይትደልዮ እንተኾንኪ፣ ኣነ ንሳሚ ክዛረቦ እኽእል እየ። ጸገም ዘለዎ ኣይኮነን። ኣላ ናሆም ሓወይ፣ ካሌብ ምስኡ ተዘራሪቡ፣ ደይ ሽግር ተይሉ ጽቡቕ ረኺቡ እዩ። እስኻ እውን ብሰንከይ ምስ ዓርክኻ ብዘየለ ጣጣ ክትኣቱ ኣይደልን እየ። ሓደ ነገር ክትፈልጠለይ ዝደሊ ግን፣ ኣብ ህይወተይ ዝኾነ ነገር ምስ ዘጋጥም፣ ዓርክኻ ጥራይ ተሓታቲ። ኣቲ ዊንታ፣ እንታይ ኮንኪ ወዲ? ኣይተፈራርሕኒ እባ። ወላ ሓንቲ እኮ ኣይትኾንን ኢኺ። እንዴ፣ ብዛዕባ ወላ ሓንቲ ዘይምዃነይ ርግጸኛ ኣይክኸውን እየ። ግን ንዓኻ፣ ንሊዱ፣ ንዮዲት መን ምዃኑ ከረጋግጸልኩም እየ። ዮዲት ማለት ኣፍቃሪት ካሌብ ማለት ድዩ? እወ። ክልቲኤን ንሳሚ ኣሚነን እንድየን ከም ጸላኢተን ዝሪኣኒ ዘለዋ። ዮዲት ዘረባ ሳሚ ሰሚዓ ጸሊኣትኪ? ኣይፋተውን እዮም እኮ ክልቲኦም መስለኒ። ይገርም እዩ። እሞ ንዓይ ንምጽላእ እዮም ተፋቒሮም በለኒ። ግን ምስ ዮዲት ትፋለጡ ዲኹም? ሓብተይ እንድያ። ንእሽተይ ሓብተይ እኮ እያ። በል ሓዳሽ መሓዛ ሊድያ ኮይና ዘላ። ክልቲኦም ብዛዕባይ ጽቡቕ ነገር ኣይመልእዋን። ብጽልኢ ክትመውት እያ ትደሊ። ናይ ዮዲት ጽልኢ እኮ ካብ ቅንኢ እዩ ዝብገስ። ምኽንያቱ ንካሌብ ማዕረ ክንደይ ከም ተፍቅሮ ትፈልጥዮ መስለኒ። እሞ በዚ ኣጋጣሚ ይግብኣኪ እዩ ዲኻ ትብል ዘለኻ ናሆም ሓወይ? ኖ፣ ኖ፣ ከምኡ ማለተይ ኣይኮንኩን። ግን ኣብ ጥቓ ትኪ ዘሎ ቆልዓ ኣይተብክል እዩ ዝበሃል። ንሳ ኸኣ እኮ ቀኒኣ እያ መስለኒ። ክገርመካ ናሆም ሓወይ፣ መጀመርያ ኣብ ኣዲስ ምስ መጻኹ ሊዱየ፣ ከመይ ውዒልኪ? ካሌብ እንድዩ መጺኡ ጸኒሑ። ኩሉ ክገብሮ ዝጸንሐስ ሕልሚ ኮይኑ ክስምዓኒ ጸኒሑ። ሕልሚ ኣይኮነን። እስኺ ኢኺ እኮ ተስፋ ቆሪጽኪ። ካሌብ እኮ ካብ መጀመርታ እዩ ዘፍቅረኪ ነይሩ። እሞ እንተዘፍቅረኒ ደኣ ካባይ ንላዕሊ ንምንታይ ንዓኣ ቀረባኣ ኮይኑ? ትፈልጥያ እንዲኺ ዊንታ። ገለ ገይራትሉ ትኸውን። ናብኣ ዝቐረበ ሰብ ኩሉ እዩ ዝቕየር። እው ሊዱ ሓፍተይ፣ ሕጅስ ኩሉ ነገር ይኣኽለና። ክሓስቦ ከለኹ ኣብ ልዕሊኣ ዝገበርናዮ ገበን እኮ። እወ፣ ይግባኣ እዩ። ንሱ ከማን ውሒድዋ። ኣቲ ሊዱ ሓፍተይ፣ ኣነ ቅድሚ ሕጂ ዝገበርክዎ ይኣኽለና እብለኪ ኣለኹ። በጃኺ ይኣኽለና። ዮዲት፣ ንስኺ ጥዕይቲ ስለ ዝኾንኪ ዝገበርክዮ ነገር ከጣዕሰኪ ይኽእል እዩ። ግን ንሳ ዝገበረቶ? ንሳ እኮ ኣሕሊፋ ዋላ እኮ እያ ደይሃበትኒ። ንምንታይ ዕላማ መስለኪ ከምኡ ገይራ ዘላ? እዋ፣ እንታይ ዓይነት ሕሙም ሰብ ኢኻ ንስኻ? ንምንታይ ኢኻ ምስ ካልእ ትባኣስ? ሊዱ፣ ሓሪቐ እየ ዘለኹ፣ ቀስ ኢልኪ ተዛረብኒ። ተዘይኮይኑ ሕርቃነይ ኣባኺ ከየውፅኦ። ብዛዕባ ሕርቃንካ ንዓይ ኣይምልከተንን እዩ። ግን ንምንታይ ኢኻ ምስ ካልእ ትባኣስ? እንታይ ነጢሩ መፂኡ ንሓቕፎ ደሊኺ? ደሓር ከኣ እሱ እኮ እዩ ጀሚርዎ። ንዊንታ ክትጎታ እንድሕር ፀኒሕካያ ደኣ እንታይ ክብለካ ደሊኻ? ብዛዕባ ዊንታ እሞ እንታይ ይምልከቶ ንዕኡ? ግን ከመይ ዓይነት ፍቕሪ እዩ ዘለኩም ምስ ዊንታ? ንሓንቲ እኮ እየ ክርድአኒ ዘይከኣለ። ከመይ እሞ ክብለኪ? ወላ ንዓይ ክርድአኒ ዘይከኣለ። እንታይ ሕጂ መባእሲኹም ምኽንያት? ወላ ንዓይ ክርድአኒ ኣይከኣለን። ግን መሓዛኺ ልዕለይ ንስኺ ትፈልጥያ። ኣፋን መጋብራን በበይኑ እዩ። እሞ ንዓኻ ተፍቅረካ እንድሕር ኮይና ንምንታይ ምኽንያት እያ ምስ ካልእ ትነብር ዘላ? መልሱ ኣነ ክነግረኪ ኣለኒ? ትነግረኒ እዋ። ኣነ ኣይኮንኩን ዝሕግዘካ ዘለኹ ንዓኣ ክረክብ ኢለ። እሺ። ንምንታይ ዕላማ ምሳይ እንዳደቀሰት ከላ የፍቅረኪ እየ ሳሚ ትብለኪ ነይራ? ሕጂ ብዛዕባ ክንዛረብ ኣለና። ወላ ኣነ። ግን ንምንታይ ኢኺ ጠባይ መሓዛኺ እንዳፈለጥኪ ከም ዘይትፈልጢ ክትኮኒ ትኽእሊ? ደሓር ከኣ ብሰንኪ ኣብዚ ደረጃ ከም ዝበጻሕና ኣይትረስዕዮ። ኣነ ወላ ሓንቲ ይርስዕን እየ። ብፍላይ ንስኻን ንሳን ዝተጻወትኩሞ ጸወታ። ሊዱ፣ ወላ እኮ ተበዳሊት እንተኾንኪ፣ ኣነ ኸኣ ከማኺ ከም ዝተበደልኩ ክትፈልጢ ኣለኪ። ሓራይ እሞ ሕጂ እንታይ እዩ ዘሎ መደብካ? ምሳኻ ኣይከይድን እየ ኢላስ ዝገደደ ከማን ምስ ካልእ ተባኢሱ። ኣነ ካብ ሕጂ ደድሕሪኣ ምኻድ ኣሰልቺኒ እዩ። ኣነ ካብኣ ዝደልዮ ውላደይ ጥራሕ እዩ። ባዕላ ተመጺኣ ጽቡቕ ኣይኮነን ግን። ኣይትሓፍርን ኢኻ እኮ ሳሚ። ንበይና ምኻድ ዘዕበየትካስ ቆልዓ ሒዛ እንታይ ክትገብር ናባኻ ትመጽእ? ዘሕዝነካ ነገር እኮ እዩ። መሓዛኺ ካባኺ ንላዕሊ ኣነ ፈልጣ ምዃነይ። ንዓይ ግን መሓዛይ ስለ ዘይኮነት ክትከውን ትኽእል። ዊንታ ኩሉ ሻዕ ዝኽተላ ሰብ እያ ትደሊ። በቃ ኩሉ ሰብ ንዓኣ መሲሉ ክኸይድ። ኣነ ኸኣ ርግጸኛ እየ። ካብኣ እንተርሒቐ ኸኣ ክትደልየኒ እያ ንዓይ። ብኸመይ ደኣ ርግጸኛ ኮንካ? ካሌብ እኮ ስለ ዝነዓቓ፣ ካልእ ጓል ስለ ዘፍቅራ እያ ደድሕሪኡ ከይዳቶ። እምበር ከመይ ከም ዝነበረት ትፈልጢ ኢኺ ጽቡቕ ጌርኪ ሰብ። ሕጂስ ዕላማኣስ ንዮዲትን ንካሌብን ንምፍልላይ እምበር ንዓኻ ጸላኢ ኣይኮነትን ማለት ድዩ? ኣነ ካብዚ ንላዕሊ ክብለኪ ዝኽእል ነገር የለን። ኩሉ ባዕልኺ ፍረድዮ። ካብ ሕጂ ግን ዊንታ መጺኣ ኣይመጻ ንዓይ ወላ ሓንቲ ዘገድሰኒ ነገር ኣይኮነን። ወይዛ ጓሓፍ። ተፋቒሩ ክትርኢ መቸም ዓይኒ ኣይክእለላን። ሊዱ፣ ኣነ ከማን ንሱታት ይሰልችዩኒ። ሎሚ ዶ ትቕየር፣ ጽባሕ ዶ ትመሓየሽ እየ ክብል ነይረ። ሕጂ ግን ኩሉ በዚሑኒ። ብሰንኪኣ ምስ ክንደይ ፈተውተይ እየ ተባኢሰ። እዚኣ ትስተኻኸል ሰብ ኣይኮነትን። ስለዚ ዘጣዕሰካ ዘኽሰርካዮ ሰብ ኣለካ ማለት ድዩ? እንታይ እሞ ትርጉም ኣለዎ? ሕጂ ንዓ ኣሚነ ኩሉ ነገረይ ምስ ኣባላሸኽዎ። ሊዱ፣ ድሕሪ ሕጂ ንዊንታ ናይዚ ሰብ እዚ ዘረባ ሰሚዐ ወላ ሓንቲ ይገብራን እየ። ግን ናይ ዊንታ ዘረባ ትኣምኒ ኢኺ ምሽ? ወላ ናታ ኣይኣምኖን እየ። ግን ንምንታይ ዕላማ ኢኻ እሞ ትሕሱ ዘላ? ግን ሓደ ነገር ዘይተረድኣኒስ፣ እታ ንካሌብ ዘይተፍቅሮ ከላስ ንሳሚ እንዳፍቀረቶ ግን ንምንታይ እያ ምስ ካሌብ ትቕመጥ ዘላ? ሓሳብ ጸረ ፍቕሪ ስለ ዝኾነ። እዚ ኸ ኣይኣኽለክን? እንድዒ ጓለይ፣ ኣነስ ወላ ሓንቲ ነገር እዩ ክወሓጠለይ ዘይከኣለ ዘሎ። እወ፣ ይርድአኒ ንዓኺ ደኣ ማዕረ ክንደይ ከቢድ ምዃኑ። ንሳ ግን ትገብሮ እያ። ክልተ ኣዕሩኽ እኮ ብሰንካ ክቃተሉ እኮ እዮም ቁሩብ ተሪፎም ነይሮም። ጽቡቕ ገይሩ ይነገረንን እምበር እዎ። ኣብ ልዕለይ ዝፈጸመቶ ከኣ እሞ ደሓን ግደፍዮ። ንዓኺ ምሽ ኩሉ ነገር ሓቢኣትልኪ ኣይነገረትክን? እዎ። ግን ከም ዝተሓስብዮ ጥዕይቲ ነይራ ተትኸውን? ዋ፣ ብሰንካ እኮ ኢኹም ተባኢስኩም። ገዲፋትኩም ክትከይድ ነይርዋ። ንሳ ግን ተመሊሳ ኣብቲ ገዛ ክትብላ ዘላ። ንስኺ ከምኡ ምገበርኪ ማለት ድዩ? ኣምስ ገበርኩን ነይረ። እንዳ በጃኺ ኢለኪ። ኩሉ ነገር እኮ ሕውስውስ ኢሉኒ። በጃኺ ዮዲት ሓፍተይ። ከም ናተይ ክትጻወት ከይተፍቅድላ። እሞ እንታይ ተገበርና ደኣ ይሓይሽ? ደሓን፣ ዝኾነ ሜላ ፈጢርና ካብ ካሌብ ከም ትርሕቅ ክንገብራ ኢና። ግን በዚ ነገር እዚ ማንም ሰብ ክጉዳእ እውን ክጽላእ ኣይደልን እየ። ማለት? ሓቀኛ ዕላማና ንካሌብ ንርእዮ። ደሓር ሽዑ ባዕሉ ክገድፋ እዩ። እዋ፣ ብኸመይ መንገዲ ኢና ክንገብር? ኣነ ሓደ ሓሳብ ኣለኒ። እንታይ ኮንካ ግን ትሸጦ ኣለኻ? ንሱ ዘይኮነን ዝዓበየ ስራሕኻ መስለኒ። ኖ። ሕጂ ክትምዕደኒ ኣይኮንኩን ጸዊዐካ። ዘድልየካ እንተኾይኑ ዋጋ ንጨርስ። ተሰማሚዕና ሃበ ጉዳይና ንግበር። እሺ፣ ተረዲኤካ እኮ ሳሚ። ዓርክኻ ኣይኮንኩን። ግን ከም መሳርሕተይ መጠን ገንዘብ ዘድልየካ ተኾይኑ ገንዘብ ከለቅሓካ። እንታይ ኣሚንካ ኢኻ እሞ ገንዘብ ከተለቅሐኒ? ልብሬቶ የለን። ብዓብዩ ኸኣ መኪና ሸይጠ እየ። ንሱ የድልየካን እዩ እኮ። ኣነ ንስኻን ኣሕዋት ኢና መስለኒ። ኣነ ንስኻን ኣሕዋት? ንስኻን ካሌብን ዶ ኣነ ንስኻን? ዳሕራይ ከኣ ዘይኣምነኒ ሰብ ከለቅሐኒ ይደልን እዩ። እንታይ ማለት እዩ? ንግዚኡ እስከ እቲ ምኹራዕ እሞ ንጎኒ ንግደፎ። ኣብዛ ዘለኻያ ደረጃ ግን ገንዘብ የድልየካ ኣሎ። ሓገዝ የድልየካ ኣሎ ካባይ መስለኒ። ትፈልጥ ኢኻ። ኣነ ካብ ዘርኢ ኣብዚ ደረጃ እዚ በጺሐ። ዳሕራይ ወላ ሕጂ እንተኸሰርኩ፣ እዚ ከሲረዮ ዘለኹ ክመልሶ ይኽእል እየ። ናተይን ናትካን እምነት ግን ክመልሶ ኣይክእልን እየ ኣነ። ክሳብ ሕጂ ግን ኣይተረዳእናን እኮ እንታይ ከም ዝበደልኩኻ። ሕጂ ግን ብዛዕባ ምዝራብ ገዲፍና፣ ብዛዕባ ዘምጸና ጌርና ተንኸይድ ኣይምሓሸን? ጸገም የለን። ከምኡ ይሓይሽ ተልካ ዋጋ ኣውጺኻ ንገረኒ። ኩሉ ዘሎ ንብረት መጺኻ ርእዮ። ሽዑ ክልቴና ንውስን። ጸገም የለን። ጽባሕ መጺአ ክርኢ። ጠዋል። ግደፎ ባዕለይ ክኸፍሎ እየ። ነጊረካ፣ ናይ ሰብ ሓገዝ ኣየድልየኒ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ዋይ፣ ዋይ፣ ብዘይድላይ ዋይ ክኸፍእ መሪር እኮ ዕረ ጥራይ። ምድልላይ፣ ምድልላይ፣ ህርፋን ጥራይ። ምድልላይ ከይደለኻስ ምፍልላይ። ክሳብ መዓስ እዩ ምፍልላይ? ከምቲ ወዝቢ ምፍልላይ ምርኻብ እውን ኣሎ፣ ከምቲ ሕሰም ጓኺ ሓጎስ እውን ኮሎ፣ ዝነቐጸ ጥሉል ክቕየር እንዳኣሎ፣ ብፈጣሪ እኮ ክለምዕ እዩ ኩሉ ዝነቐጸ።